كبادر استبقى درونات ما تكعتي درون تفزيم أم معرفون فرتي سبر زينة تسمع اللون لما أنت تقلي تماجور شموت أوراتون ولي توبيا دمبر أستقطوال لما أنت كل تجت كم تمسع ترجعت له دروك على تقينات تجمير يركبالو ኢትዮጵያ ላይ ጥቃት ልከፍት እችላለሁ እያለ የዛተን ያለው ወታደራው ነፈርት ኢትዮጵያ አብ ከተማ መቀለ ثلاثة سبات وتم حلفو سلام تازي ناي ويني كي مسلكاتكم ناي بركت ولا سب سلام تاي كبرات سقاتلتين عبدالله لما عند فيديوهاتنا نسيسا نايس أنا تكونوا لكم تمنية بيس سلام أنا يوردل سلام أوني حنم بعلمه سلام يوردل هاجرنا سلام انتقينا علم بعلمه نحنا نقصن من أسيء قصن عديتا نقصن أبوتا تقصن إزقابير أملاق بعلمه محرته وردل نبار بيت مخر منجست تجري آخيبا يكايد أبزل الأوان وتهدروا نفرت إثيوبيا أو كتما مقالة لوم يرفع ساعة 4 فرقان كزاونا 5 فرات حبيرون أتن كل تخوانا 5 خلاص تجمتا نفرتي أبتا كتما بحيال جمس تعجبا زخوانا وقدات كيب صحا 5 ملسات فليت ألوم مقالة دحرنا 3 عامتات أفويتان مفران وعلي بريتوريان داقم جمس نفاريت وق لومي مسمعو تحبير ألوم أتن نفرت وق أب السمايات مقالة حيال جمس الناس مع استملالسا خوينان نبر تاخته ما زفتر لهم دنقاص ام مغلاص يركم اتنفرتي حوحان نغزاو ممحدار بمفراس حدش منغستن متياش اخيبا نبار بيت مخري مصوع سيبو نام مقله من صنا تغلصاي علامات النفرتي بعل زي تغلصاو خوينو من الواتون امرار حوحات اب بيت مخري تاكيون هالو اوبريشن مكيار كون كم زخل جمتاتي وهاولهم بتي كدام ينوريا قداس زعبا مس نفلم حبرات إمارات عرب نام بتتانجتا تقنع الله نتا هجر أقيمون زركبا زتف لاليا زوباتات كاب حبرات إمارات عرب تنتيلن نايبين الهجر نممسرات دروم انقسقاسات تجمير يركبالو أما حبراو مرخبيتات أبمونغ مراحي حبرات إمارات عربن أما حدرتي نايزن زوباتاتن دروك علات كوينات تجمير يركبالو حانت كابجن نحبرات إمارات عرب أقيمون زركبا زلوا زوباتاتن إمارات زخونة شارجة زتبالت كاب حبرات إمارات عرب ملو بملو تنتيلا نتا هجر نمخان من قسقاسات جميرة تركب كندلا أبدان دغتلو معالتات كا وقعو حتو كتقرب مخانا أبزا حبريتات تغيسون تقريتون يركب الله أمانغو أم حداري كتمال واين مراحو حبرات إمارات عرب نون كاب تمال جميرو أم حبراو مرقبتاتن أبقتات تويترن قالات كينات إنا تخير يركب حبرات إمارات عرب نهاجرات أفريكان قرباب تهاجراتن نمبتتان عاتقان نسرحات تركب جل هاجريا أبيمن أب السودان أب ليبيا إذا هاجر زجبرت سجبنات تعيف كان تجارب كان تنتين كانون زودا يكونن نهاجرنا يرترا أسر ليبيان يمن السودان نمسعبون مس إثيوبيا إسرائيل تحابيركا بسبب بحرن أفدق بحرن فتنتات كاير تنحنا لون إذا هاجرجن اتن يرترا هاجرنان كالوت قرباب تهاجراتن إذا حسبت قدات نابرسات دفي ويركب الله حبرات إمارات عرب بزيكاتي أقاتي مواز ركب جلو كتباوي كلولاو نتاجر أقيمن زركب جلوها كم زين عينت إمارات زواتاتن تنتيلن نايبين الهاجر نمكبار زي كايلو جلوها من قسقاس مغتنتا نايتا هاجر كون زلعله تقولتات الله حبرات إمارات عرب بجلوها صلوان جنزبن تدقيما نجوا كرنا أفريكان مات كحبار النمهوا كتنكساقس زتن حتى هاجريا بزيكاتي أوشتا قاتي مواز ركب جلو كم زعينت كنتات كابوفيك موتان مسعود عرب تفتيرو زركب جلو دبلوماسياوي مسحبون كال نحبرات إمارات عرب نود كتا زكالاتف قداماو قدات كويني زركب جلو حبرات إمارات عرب إذا تحتاري تاجر تنغنغن تودقن زيت مسل هندبت بزمت معبالتات أبكم زعينت كنتات وديقات ركب إذا مستهز بسودان حزب يمن حزب ليبيا حزب إرترا كوينيو زركب جلو إمارات كتبتاتن بتاعي كتري كنكتاتلان كنعزبانينا إرتران إثيوبيا ملس مهاباتا قاليسو أبهور نربيون زواتسا إثيوبيا ناي بحر ونانيت من باراز قالو صحف بوغان إرترا أبشا باي زواتسا مجلسي ملس مهابوتا قاليسو إتا أبهور نربيوز تحت مصحف حدقنيا أمراز اسبح مخوانو زقالس إتنا إرترا مجلسي إثيوبيا زي فتحاو مخنيت تقرب كم زلاز دقسو خوينو
ሉላውነት ነመጥሓስ ተመስረተ ምኽናይ ክቋረጽ ከም ዝግባእ ገሊጹ ኣብቲ ጽሑፍ ታሪኻውን ሕጋውን ስነ ሞገድ ብጌጋ ተገሊጹ ከም ዘሎ ዘመልከተ ናይ ኤርትራ መልሲ ኢትዮጵያ ወደባት ኤርትራ ኣብ ታሪኽ ከም ትውንኖ ከም እውን እቲ ጉዳይ ከም ተፈጥሯዊ መሰል ኮይኑ ምቕራቡ ካብ ዝኸፍአ ናብ ዝገደደ ኩነታት ዘእቱ ምዃኑ እቲ መልሲ ጽሑፍ ይገልጽ ኣብ ዶክትሪን ንዞባው ዘይምርግጋ ኣብ ሓደጋ ዘእቱ ምዃኑ እውን ዘመልከተ ጽሑፍ ሻባይት ዓለማዊ ሕግታት ኣብ ሕቶ ምልክት ዘእቱ ተኽታኹ መግለጽታት ከተርፍ ኣለዎ ኢሉ ምሩኻት ውግእ ባጽዕ ቁጽሮም 8,000 ኣብ መንጎኦም ጀነራላት በዚሁ ውጊያ የደረሰው ጉዳት ቢኖር በአዲሹማ ግንባር ተሰልፎ ከነበረው ጦር እስከ ጋሃታ ላይና ከዛ ቦታ ጀምሮ ወደ ምጽዋ ኣብዚ ውግእ እዚ ዝበጽሐ ጉድኣት እንተነይሩ ካብ ግንባር ዓዲሹማ ክሳብ ጋሕቴላይ ካብኡ ድማ ክሳብ ምጽዋ ኣብ ዝተኻየደ ውግእ ኣብዚ ተሰሊፉ ካብ ዝነበረ ሰራዊት ሓደ ርብዒ ናይ ሰብ ይኹን ንብረት ክድምሰስ እንከሎ እቲ ዝተረፈ ድማ በቲ ውድብ ተማሪኹ ካብዚ ንላዕሊ ግን ኣብ ልዕሊ ሓይሊ ባሕሪ ዝወረደ ፍጹም ምድምሳስን ምዕናውን ብኣሃዝ እኳ ክግመት ኣይከኣልን። የባህር ኃይል መደቡን በሚመለከት ጠቅላላ ጥፋት እና ውድመት የደረሰበት በመሆኑ በአሃዝ ሊጠቀስ የሚችል አይሆንም። ካብ ኣብ ዝኾነ ናይ ቅድሚ ሕጂ ውግእ ንላዕሊ ዝበዝሑ ምሩኻት ባጽዕ ቆልዑ እሞ ከዓ ብዝግባእ ዘይተዓለሙ ናይ ምውጋእ ድልየት ዘይብሎም እዝን ብልጫታት ህዝባዊ ሰራዊትን እዩ ጠንቅ ስዕረት ደርግ በዚህ ግንባር የኛ ሰራዊት እንዴት ሊሸነፍ ቻለ ወይም ታጋዮቹ እንዴት ሊያሸንፉ ቻሉ? ኣብዚ ግንባር እዚ ናትና ሰራዊት ከመይሉ ክሰዓር ክኢሉ ወይ ከዓ ተጋደልቲ ከመይ ኣቢሎም ክስዕርዎ ክኢሎም ዝብል ሕቶ ንኹሉ ዘዛርብ እዩ። እዚ ውግእ እዚ ኣሎ ኢልና ከይገመትና ምጅማሩ ሓንደበት ኮይኑና ካብዚ ንድሓር እውን እቲ ውግእ ኣብ ሓደ እዋን ኣብ ዝተፈላለየ ቦታታት ምክያዱ እቲ ዘገርም ኣብ መወዳእታ ድማ ዘይተወደብና ብምዃንና ፋሕፋሕ ኢልና ናይ ህዝባዊ ግንባር ተጋደልቲ ግን በሐቂ ቁልጡፋትን ምስሙሉ ፈናኖምን ምዃኖም ኩላትና ክንግንዘብ ክኢልና ልብ ሙሉ እና ሞራላቸው በጣም ከፍተኛ መሆኑን በእውነቱ ለመገንዘብ ሁላችን ችለናል። ሰላም ከመይ ኣለኹም ኣብ ዘለኹም ሰላምን ጣናን ንልኩም ለንቂኔ ንዕዘቡ ከም ዘለና እዚ ኣዘራብና ሰንባድን ጉዳይ ኮይኑ ዘሎ እዚ ሞት ናይ ክልተ ህፃውንቲ ኤርትራውያን ኣብ ካናዳ ማለት እዩ ቀታሊ ከዓ ወላዲኦም ማለት እዩ ናይ በሐቂ እዚ ዜና እዚ ዘሕዝን እዩ ዘሰንብድ እዩ ተስፋውን ዘቁርጽ እዩ ንያቱስ ህፃውንቲ ቆልዑ ዝፈልጥዎ ዘይብሎም መቕታል ማለት ከቢድ እዩ ኣሻቓሊ እዩ እንታይ ሰብኣውነት እንታይ ዝኾን ዘሎ ዘብል ዘሕዝን እዩ ስለዚ ዘሕዝን ስለ ዝኾነ ዘሰንብድ ስለ ዝኾነ ትኽንገብሮ ዝግበአና ቀልጢፍና ሓቀኛ ሓበሬታ መሓዝን ሰብኣውነት ምቕዳም ምክንያቱ እዚ ትራጀዲ እዩ ስለዚ እዚ ምሰማዕካ ቀልጢፍካ ሰብኣውነት ይኽተቐድም ዘለካ ናብ ሓገዝ ይኽትወይ ደለካ ናብ ፍታሕና ኩንጎይ ዘለና ተደይ ኮይኑ ከም ዝዕዘቦ ዘለኹ ዝተዓዘብናየን ጌጋ ሓበሬታ እንዳተጋወሐ ጓል ከምዚ ኣውራጃ ነራ ወዲ ከምዚ ኣውራጃ ነይሩ ቀሊማቶ ገልመላት ናበልካ ጌጋ ሓበሬታ እንዳዘርጋሕካ ናይ በሐቂ ዓሚቕ ፀገምና ከይነለሊ ከይንተሓጋገዝ ከይንደጋገፍ እዚ ጌጋ ሓበሬታ እንታይ ካብቲ ናይ በሐቂ ፍታሕ ካብቲ ሓቂ ናይ በሐቂ ምስትውዓል ይህፅፀና የንደልህፀና ጌጋ ፍርዲ ክንህብ ንቕደም ጌጋ ፀላኢ ንቐምጥ ንቕየም እዚ ጌጋ ሓደ ወላዲ ደቂ ቆቲሉ ክበሃል ከሎ ዓብ ነገር እዩ ቀሊል ነገር ኣይኮነን ኖርማል ነገር ኣይኮነን ምስትውዓልን መጽናዕትን ዝድልዮ ጉዳይ ንሕና ከም ሕብረተሰብ ተጎዲእና ኢና ዘለና ቀሊል ኣይኮነን ካብ ሃገርና ጀሚርና ማለት ብዙ ኩሉ መንእሰይ ዝሕልፎ ዘሎ ነገር ናይ ተነፅሎ ፀገም ኣለና ናይ ስድራ ቤት ፀገም ኣለና ናይ ስደት ፀገም ኣለና ሓገዝ ናይ ምውሓድ ፀገም ኣለና ናይ ጽምዋ ፀገም ኣለና ክንደይ መንእሰይ እዩ ሕጂ ስቂልና ካብ ነቲ ሓደ ነፈርሲ እዚ ሁሉ ኣብ ኤውሮጳ ርእሱ ስሒቱ ዘሎ መንእሰይ ጥዑይ ዝነበረ ሙሉእ ዝነበረ መንእሰይ እንታይ ኮይኑ ርእሱ ይስሕታሎ ኢልና ዘይነስተውዕ ዘይናሕስብ ከም ሕብረተሰብ ንጉዳእ ስለ ዘለና ስለዚ ሕጂ እንታይ ኣኽብለኩም ዝደሊ ኣሕዋት ደጊመ ደጋጊመ ፀገምና ዓሚቕ ስለ ዝኾነ ኣስተውዒልና ዘለና በሰላ ነሕውየሉ ንዳጋገፈሉ ጽምዋና ንቕንሰሉ ነንሕድሕድና ንዋና ጀጀሉ ዘይኮነሲ ብሓባር ወጥዓ ስለ ዘለና ፀገም ስለ ዘለና ንዳጋገፈሉ ግዜ ክኾናሉ ምክንያቱ እዚታት ምልክታት እዩ ብዙሕ ምልክታት ኢና ንርኢ ዘለና ካብ ሕብረተሰብ ብዙሕ መንእሰይ ርእሱ ይስሕታሉ ብዙሕ መንእሰይ ነንሕዱ ይቀታተላሉ
ደቁ በዓልቲ ቤቱ ብዙሕ ምልክታት ትርአ ዘሎ ዝኻኒ ካብቲ ናይ ሶሳይቲ ክራይ ዝወድማ ነውፂ ናይ ሕብረተሰብ ዝመጽእ ዘሎ ምልክታት ይመሕጁን ከም ሕብረተሰብ ንደጋግፍ ይኽልኩም ደሊ ቻው ሰበር ዜና ዶክተር ደብረጽዮን ገብረ ሚካኤል ፕሬዝዳንት ኮይኖም ኣብ ሻሻይ ዘምር ሻሻይ ሰሮ ጉባኤ ቤት ምክሪ መንግስቲ ትግራይ ንዶክተር ደብረጽዮን ገብረ ሚካኤል ፕሬዝዳንት ንወይዘሮ ኪሮስ ሓጎስ አፈ ጉባኤ ንወይዘሮ ምሕረት በርሀ ድማ ምክትል አፈ ጉባኤ ገይሩ በመምራጥን ዝቀረቡ ውሳነ ሐሳባትን ሞሽንን በምጽዳቅን ተዛዚሙ ጠቅላይ ኤታማዦር ሹሙ ጦራቸውን ወደ ኢትዮጵያ ድንበር አስጠግተዋል። በኢትዮጵያ ድንበር አቅራቢያ ላይ በሚገኘው በብሉ ናይል ክልል ላይ የሱዳን ጦር እንግዲህ ጦሩን ሊያስጠጋ መሆኑን የተነገረው ይህን የሚያደርግበት ዋነኛ ምክንያት የሱዳን ፈጥኖ ደራሽ ኃይል ኩምሩክን ጨምሮ ሌሎች 3 ስትራቴጂክ አካባቢዎችን መቆጣጠሩን ተከትሎ ያን አካባቢ ለማስለቀቅ የሱዳን ጦር እያደረገ ባለው እንቅስቃሴ ነው። በነገራችን ላይ የሱዳን ጦር ምንም እንኳን የራሱን ደህንነት ለማስጠበቅ ወይም ደግሞ የሱዳን ደህንነት ለማስጠበቅ ነው ጦሬን ወደ ድንበር ማስጠጋው ቢልም ግብጽና ኤርትራ ከዚህ ጀርባ መኖራቸውን ተከትሎ በኢትዮጵያ ላይ የራሱ የሆነ ተጽዕኖ ያሳድራል የሚሉ ፖለቲከኞችም አልጠፉም። ፖለቲከኞች ይህንን ቢያወሩም ኢትዮጵያ ግን በሱዳን ድንበር አቅራቢያ ላይ የተለያዩ ኃይሎቿን አደራጅታ እየጠበቀች ትገኛለች። ፕሮጀክቶቿን በተጠንቀቅ እየተከታተለች ነው ያለችው። በጣም ንስንብድ መግዛእትስ ይመሰንበድ እዩ መግዛእት ዘለዎ ሃገር ካሲ ብጣዕሚ ጽቡቅ ኣይኮነን ዓሪፍካ ይትድግስፈለን ኢኻ ቆልዑ ከለናስ ኣስታምባ ነይርና ኣብ እሙረና መግዛእቱ ምዃኑ ንፈልጥ ጦር ሰራዊት ክንርኢ ከለና ንስንብድ ከምዚ ኩቦ ክንኣሪ ወይ ማይ ክንወርድ ኢልና ኣብ ሸኻ ምስ ወረድና ኣፍራስ ሒዞም ይመፁ ኣሜሪካ ኣፍራስ ገይሮም ከይቆትሉና ንኣሽቱ ከለና ንሓድም ብገዛእ ዓድና ብገዛእ ደንቤና ማይ ንወርደሉ ሻኻ ዓድና ክንሱ ንፃወተሉ ንሓድም ኣብ ሓደ ቦታ ንፅንጋዕ ዝጋዕ ሓልፉ ማለት እዩ ንዓዲ ሰግዶ ንሓልፍ ቤተሰብ ፋሚሊ ኣለዋና ዓዲ ሰግዶ ንሓልፍ ከለና ከዓዲ እዚ ቴንስ እዚ እምንያት መሰለታ ኩዕሾ ከባድ ወብዮም ቆልዑዎ ሞ በፍቀላሚን ጦሰት ሓሽሽሽሽሽ ናብለት መዝም ክፎቁናዮም ደስማን ከብላ ባዴታታስ ይዝከረና እንደ ሓለፍና ከለና መንገዲ ኩልሻ መግዛእቱ ምዃኑ ስለዘይተርፎ ብገዛእ ዓድና ሽጉምጉም ንብል ጌርና ንኣሹ ከለና ሲ ጦር ሰራዊት ክንርኢ ከለና ንፈርህ ሃይለ ስላሴ ክመፅእ ከሎ ሕጂ ተዓጂቡ ክመፅእ ከሎ መሪሕን ክሓልፋ ከለዋ ክንቅበሎ ኢልና ንቕረብ እሞ ጠጠው ክብል ተደልዮ ከዓ ንሓድም ንምንታይ ሓዲምኩም ሃይለ ስላሴ እንዲኦም መፅኦም ተጠቂዕሎም ገለ ምሽለው ሓደ ጦር ሰራዊት እንዲኦም ነይሮም ምስኦም ሞቶ ገይሮም መሪሖም ክሓልፉ ከሎ ዋላ ተራፊቁ ኮኑ ዋላ ጦሩ ኮኑ ንሕና ኩሉ መግዛእቱ ምዃኑ ስለዘይተርፎ ብጣዕሚ መሰንበዲ እዩ ነይሩ ንስንብድ መሰንበዲ ኩሉ ጦር ሰራዊት መሰንበዲ ኣሜሪካ መሰንበዲ ነይሩ እዩ ብዓድና ንሕና ኣነ ርኪበልየ ኩሉ ይርዮም ነይረ እወ ሞቶ ገይሮም ተመፁ የስፈንቡዱና ብገዛእ መሬት ዓድና ኣፍራስ ሒዞም ተመፁ የስፈንቡዱና ንሃድም ነይርና ኩቦ ክንኣሪ እንጨት ክንኣሪ መሬት ዓድና ማይ ክንወርድ ኢና ንወርድ ንኣሽቱ ከለና ጓሶት ነይሮም ኣባጊዕ ዳሓዙ ግን ንሃድም እንግዲህ ያው ሰሞኑን ሰምታችኋል። ህወሓቱ ስብሰባ አድርጎ መንግስቴን መልሳለሁ ብሎ መንግስታቸውን መልሰዋል። የካውንስሉም የመከት የሚባለው ካውንስልም አፕሩቭ እንዳደረገላቸው ትናንትና ህወሓት መግለጫ ሰጥቶ ሰምተናል። ምን ማለት ነው እንግዲህ ፕሪቶሪያ የሚባለው ኦፕንሊ ፈርሷል ማለት ነው። ኦፕንሊ ፕሪቶሪያ ፈርሷል ማለት ነው። ያ ማለት እንግዲህ ፕሪቶሪያ ማለት ሴሴሽን ኦፍ ሆስቲሊቲ ነው አይደለ? የጦርነት የጥይት ድምጽ መቆም ማለት ነው። ተኩስ ማቆም የተኩስ አቁሙ በቃ አለቀ ማለት ነው። ፕሪቶሪያ የሚባለው ነገር ተሻረ ማለት ነው። ስለዚህ ፕሪቶሪያ ተሻረ ማለት ጸጥ ብሎ የነበሩ ጥይቶች ከዚህ በኋላ እንደገና ድምጻቸው ይሰማል ማለት ነው። ጥይቶች መቆም ነበረ። አሁን የቆሙት እንደገና እንዳይቆሙ ይሆናሉ ማለት ነው። ይቀጥላል ማለት ነው። ስለዚህ ከፊት ለፊታችን ውጊያ አለ ማለት ነው። ከፊት ለፊታችን ጦርነት አለ ማለት ነው። መንግስታችን ይመለስ ብለዋል። ታደሰ ወረደን ባደረገው ንግግር ምንድነው ያለው? በህግና በስርዓት ወርዳለሁ እንጂ በሚዲያ ጩኸት፣ በውሾች ጩኸት እኛን ሁሉ ውሾቹ በጠራን በሚዲያ ጫጫታና በሚዲያ ጩኸት አልወርድም። እኔም እስማማለሁ። በሚዲያ ጩኸትና በሚዲያ ጫጫታ ማንም ሊወርድ የሚችል የለም። ፕሬዝዳንት ሲመርጡት ደብረጽዮንን መልሰው ካመጡት እኔ መልካም ነው አይደለም። ህዝብን ሲያፋጅ፣ ህዝብን ሲያጋድል፣ ሴቶችን ሲያስደፍር፣ አገርን ሲያፈርስ፣ አሉባልታና ውሸት ሲያወራ ሆነ ብለ የራስ በቃ የአረመኔነትና የጋሪዎች ስርዓት የድንቁርና ጥግ ነው። የጭከና ጥግ ነው። የጥላቻ ጥግ ነው። ዛሬ አይደለም ለደብረጽዮን ክሪቲሳይዝ ማድረገው፣ ሁሌ ነው ስለ ደብረጽዮን የምናገረው። እንደገና ደግሞ በቃ ይሰለቻል። አንድ ሰው ለረጅም ጊዜ ሲሆን ይሰለቻል። አይደለም ብዙ ሚስቴክ የሰራ ብዙ ፋውል የተጫወተ ግድን
تمريتنا يهزبنا تنورت تجراين كنملس كنكلل زيز بزيد ما زي يزوسن زل هز تجرايس نزقوت بتزقنا نزحق مقه دحانسكي قرتا غور لي زبل بز غداي زمهرنا كنبقع كنغلبت كنحجز نحناون نهاتو لؤخ كنفصم زدل زلمبر قال زي ملكت نجر طريق هز تجراي كتسرح زغبا كازي كتسرح زغبا كنعاخم يملكت مزيدك يرمك وا زي اكو قال اسعنا حلف في المزخيل سب افتاز حلف وراركو قلقل زغورو نور انت تغور زلهم يبلك تقصاص انكو هز تجراي حيالي زي عدا معزسينا عند حسب سوق خنك حليفك قدم سوق يمنا اللي مودي مش كان صانعنا ሰበር አስደንጋጭ ዜና ሱዳን ኢትዮጵያና የተባበሩት አረብ ኤሚሬትስ ተባብረው በድሮን አጥቅተውኛልና ምላሽ ልሰጥ ነው ስትል አስታወቀች። የሱዳን ጦር ከባህር ዳር ከተማ የተነሱ ድሮኖች በካርቱም አየር ማረፊያና በሌሎች ግዛቶች ላይ ጥቃት መፈጸማቸውን በማስረጃ አረጋግጫለሁ ብሏል። ድርጊቱ በዝምታ እንደማይታለፍና ሀገሪቱ በፈለገችው መንገድ ምላሽ የመስጠት ህጋዊ መብት እንዳላት ያስጠነቀቀች ሲሆን በኢትዮጵያ የሚገኙት የሱዳን አምባሳደር ለምክክር በአስቸኳይ ወደ ሀገራቸው ተጠርተዋል። ሐሳባችሁን በኮሜንት አጋሩኝ። ሰበርና ወቅታዊ መረጃዎች እንዲደርሷችሁ ፎሎ በማድረግ ቤተሰብ ሁኑ። حنا سبر زينا يو وريكارد جيرنا مسودانا زبحنا زينا لون سوعة عزاز سراويتن عزازي وان عزازي سراويت تجراين مكتل عزازي وسراويت تجراين تمريض أملو زم جاكانو عياتنا بتعمل نحبنا اللب وتمريض أملو خلته جاكانونا بتاعن عبي أحمد كعامة زيهم كيغونو بفلاي تو حاد خوين زنيو عزاز سراويت تجراين خيخون عبي زخونة صارن مثلا كلن يخون خمس نور وزفلت إيو إذا تمريض أمز النوجن جنرال في السها مانجوس وفي السها خدانو وان عزازي سراويت تجراي كوينو تمريض وخمس اللو تفليت الله مكتل وان عزازي سراويت تجراي كعامة جغنا ودن بيتي تمريض الله سمعتي بتعامي سناي زخونة زينا أنا نسمع ذلنا بتعامي خون اللوم كابن نبلوم لعلوت عززتي سراويت تجراي زيوم كلتيوم أفتم لعلز بهالو تقميت أمزن وريه بتعمنا حزب دمسي يسمع له زهزز سرح زله كله حزب زدولي نجار يسرح زلنا بتعمي دس بليو قاعد اسبه لكم بصفي خامه نايزاتهم كنا مسينا ام مجرشه هز سلاز بس حنا يزي هذه يسبر زينا يلم سيد دملنا زلو ترغاغص زينايو نسو خامه ياو خمس نغرناكم في الساعه مانجوس وي في الساعه خدانو نا وانا ازازي هذه سراويت تجراي ازازني هو محالات الناس وسدني هو بريزيدنت يكون انزو اتو غزي يوم محدار نحلو سؤال كبزي ازاز زقمت زنبره هذه ناي وتادر كل زدلي خماليو كمتنا إثيوبيا مكلاكيا منستر إتاماجور شم كوينم زنو زياتهم كم كوينم بلعل كوينم زمر هو يوم of course the president ناي تجراي كعم بلعلي أميو جن ناوت تدرنا نجر ناي سراويت نجر كل زملكاتهم زياتهم يمو زيهم تمريض أمرلهم قاعد أسبلكم يزبل شير لايك كبروا حالته نسمعوه نقولكم 5 نجركم 5 سبسكرايب كبروا 3 لازم أسألنا عمل اختاتكم أخاتكم سلازل مالتي زينا لكم هذا وزي أهلا الناس مقالة حزي سبر زينة تسمع لهم سو 20 شعة زعينة النفر تكوينات إثيوبيا لومي أبي كتما مقالة كحمبابا وإلن لهم كبير شغلة الدنقات الزفت من قصقاص كوين يركب بتمساسالي جنرال تادس ورد نبزة قلقل زلو دجان بيروز وسد مسمر بكل أنفتح يركب مقالة أب كبير شغلة تركب بخالي قصة دكتور دبرتسين جبران مكين لاب سلطان كمتس تسبيش زقبرانو توانزي فتسان حبيت مخري أو أخيبا كم زلو تقاليد صلوم حزي مقالة زلت اللو كونتاته نعلم ذا الشغل خوين اللوم كم زبالكو إرتراوي تعدي نيو خيدنا قطر دارك على كعهم مسمرة يخوين زلو ديش كايت أتوكان نبل كامت قواي أنجل قريت قال حنت بزي قبو دحنا بندخو دحنا أنت يسوق ندبل برش ولا يحلو سيد كاتر حكبر تهم عليك تالكادا تناي قطر تحزا دخت قبر تحزا الذي تخلاهم كاي تحزا اللي خلا يتبلكون كاكين كم تقب أسر حيا مسعنا هلا أنت هلكا بزنا يهجي جانت الله زلو تتكي يلا مسعن سيناي تلزي يتكعلو يتفعلو خدمتاتنا يبرسالو يقاصلالو ناي تقرشان تزي كونكم ايتشيطنكم يبحالالو تقرشا يطقمنا ينعنا عنودنا يطقمنا كعقب አለው መጽዓና ይጠቅመናዩ ባዴላና ይጠቅመናዩ ሁሉ ነገር ይጠፋሉ አከ እንደዚህ ጠፈ
እስኻትኩም እቶም ወርቃውያን ሰባት ንብለኩም ኣብዚ ኣብ ኣስመራ ዘለው ዕድል ዝተረኽበ ጥራሕ ዘይኮነ እንዳዘርኩም በተናይ ሜዳ ዝነበራ ሙኩራት እንዳዘራ ከመይ ገረን ነቲ ፊልምታት ይቕልስኦ ዝሓሸ ኣነ ከምኡ ኢለ ይሓስብ ማለት እዩ ኩልኹም ካብ ዓለም ሰብገድ ተስፋይ ጀሚርካ ወዲ ኸዳ ራሄል ኩልኹም ሩት ዝሃብኩምና ኣስተምህሮ ናይ ብሓቂ እዚ ኣይርከብን እዩ እዞም ኣብ ቤት ትምህርትታት ክላሳት እንዳኸድኩም እዚ ዝግበር ዘሎ ተኣታትዩና ዘሎ እንተ ትምህሩልና እንተ ትዘሩልና ብጣዕሚ ፅቡቅ ኣባና ቀንዲ ይኮነን ትሽግር ኮይኑ ይተኣታተሎ ፅባሕ ንጎ እንታይ ኣኹማ እንታይ ንስኹም ክብልና እንታይ ክትገብር ተቆሪፅካ ኣብልኻ ዋ ኮፍ ኢልካ ኣብ ጣውላ ዘይተኸፍቶ ዘይትፈትሖ ዝብልኻ እንድሕሪ መፅኦምሲ ምክንያቱ ግን ኣብ ቤት ትምህርትታት እንዳኸድና እንተ ዜርኩም እንተ ትምህሩልናስ ዝሓሸ እዩ ዝብል ርእይቶ ኣለኒ